الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። ኣስተምህሮና ኣብ ጉዳይ ናይ ተውሒድ ዝተመርኮሰ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ኣብኡ ኢና ንርኢ ዘለና። ከምቲ ኩላ ግዜ ደጋጊምና እንገልጾ ዘለና፣ እቲ ዝዓበየ ዕላማ፣ እቲ ዝዓበየ ረበል ዓለሚን ኣብዚ ዱንያ ኣምጺኡና ዘሎ ኩነት፣ ንሱ ነታ ላኢላሃ ኢለላህ እዩ። ረቡና ዓዘ ወጀል ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢሉ። ደቂ ሰባትን ኣጋንንትን ዝፈጠርክዎም ንዓይ ንብሕተይ ንኸምልኹኒ፣ ንዓይ ንኽግዝኡኒ ኢሉ። ኣብዛ ዒባዳ እዚኣ ድማ፣ ኣብታ ተውሒድ እቲኣ ድማ ቀጢሉ ዝቐጸለ መምለሲ ናቱ፣ መርጃዕ ናቱ ንጀና ይኸውን ማለት እዩ። ካብታ ተውሒድ ደላገሰ ድማ፣ ነስኣሉላህ ኣሰላመተ ወልዓፍያ ድማ ንሓዊ ጀሃነም ይኸውን ማለት እዩ። እታ ቀንዲ ቁልፊ፣ እታ ቀንዲ መሰረት ናብ ጀና ተእትወካ እንታይ እያ እንተ ደኣ ተባሂሉ፣ ተውሒድ እዩ ማለት እዩ። እቲ ኣዕማል ካሊእ ድማ እንደሎ ኩሉ ድማ ኣስባብ እዩ። ደረጃኻ ሓፍ የብለልካ። ንጀና ተእትወካ እታ ቀንዲ ቁልፊ ግን እታ ላኢላሃ ኢለላህ። እሞ ነታ ላኢላሃ ኢለላህ ከይትባላሸወና፣ ነታ ላኢላሃ ኢለላህ ከይትንካእ ኩላ ግዜ ክንጥንቀቕ ኣለና ማለት እዩ። እንታይ እዩ ንላኢላሃ ኢለላህ ዘባላሹ፣ ንተውሒድ ዘባላሹ ተይልና ድማ ሽርክ እዩ። ሽርክ ኸ እንታይ ማለት እዩ ተይልና ድማ እቲ ዒባዳ ንረቢ ዝግባእ ናብ መኽሉቅ እንተ ደኣ ኣውዒልካዮ። መብዛሕትኡ ሰብ እንታይ ይመስሎ? ዒባዳ ክበሃል ከሎ ምስጋድን ምጻምን ጥራሕ ይመስሎ ማለት እዩ። ኣንዋዕ ዒባዳ ብዙሕ እዩ። ከምቲ ኣብቲ ዝሓለፈ ዝረኣናዮ ምሕራድ እውን ዒባዳ እዩ፣ ምልማን ዒባዳ እዩ። ሓደ ሰብ መብጽዓ ክኣቱ እንተ ደኣ ኮይኑ እውን ዒባዳ እዩ። ኩሉ እቲ ዒባዳ ንረቢ ተዘይኮይኑ ናብ ካሊእ መኽሉቅ ከተውዕሎ የብልካን ማለት እዩ። እሞ ሓደ ካብቲ ዒባዳ ኣብቲ ዝሓለፈ ዝረኣናዮ ምሕራድ ኢልና። ሓደ ሰብ ስኒ፣ ገለ ገለ ሰባት ኣለዉ፣ ረቢ ነጃ የውጽኣና፣ ንኣጅናን ድሓርዱ ኣለዉ፣ ወይ ድማ ንጣኦት ወይ ንሰነም ወይ ንቀብሪ ወይ ንደሪሕ ድማ ድሓርዱ ኣለዉ። ወረቢ ስብሓነሁ ወተዓላ ድማ ወማ ኡሂላ ሊገይሪላህ ድማ ንረቢ ገዲፍካ ንኻሊእ ዝተሓረደ እውን ካብኡ ከልኪሉና እዩ ረብል ዓለሚን። ብዛዕባ እዚ ናይ ምሕራድ ኣላሁ ስብሓነሁ ወተዓላ ኣብ ቁርኣን ጠቒሱ ዶ ንዝብል ብቐዳማይ ርኢና ኣብ ሱረት ኣልኣንዓም ደሎ፣ ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረብል ዓለሚን። ሰላቲ ወኑሱኪ ማለት ሰላተይን ዝሓርዶን ማለት እዩ። ከምኡ እውን ረቡና ዓዘ ወጀል ፈሰሊ ሊረቢካ ወንሓር ኢሉ፣ ናሕር ማለት ዘብሕ ምሕራድ ማለት እዩ። እቲ ትሰግዶ ሊላህ እዩ፣ እቲ ትሓርዶ ድማ ሊላህ እዩ። ኩላ ግዜ እታ ሰላት ድማ ብዙሕ ግዜ ምስ ዘብሕ ብሓንሳብ ተቋሪነን ይመጻ ማለት እዩ። ፈሰሊ ሊረቢካ ወንሓር፣ ቁል ኢነ ሰላቲ ወኑሱኪ ወማሕያያ ሊላሂ ረብል ዓለሚን፣ ኢነ ሰላቲ ወኑሱኪ ብሓንሳብ መጽየን ማለት እዩ። ከምኡ እውን ረሱል ዓለይሂ ሰላቱ ወሰላም ኣርባዕተ ነገራት ልዒኖም፣ ኣብ ሪዋየት ሙስሊም ደሎ ሓዲስ ዓሊ ብኒ ኣቢ ጣልብ፣ ካብቶም ዝለዓንዎም ሓደ ድማ ለዓነ ላሁ መን ዘበሓ ሊገይሪላህ፣ ንረቢ ገዲፉ ንኻሊእ ዝሓረደ መልዑን እዩ ኢሎም ማለት እዮም። ሊኣኑ ዘቢሓ ሊገይሪላህ፣ ንዘይ ረቢ ኢልካ ዝሕረድ ቅድሚ እስልምና ብዙሕ ነይሩ። ኣነቢ ዓለይሂ ሰላቱ ወሰላም ድማ ንኹሉ ድማ ሽርክ ምዃኑ ሊላህ ክኸውን ከም ዘለዎ ድማ ኣምሂሮምና ማለት እዮም። ሎም መዓልቲ ድማ ምስታ ናይ በቐዳማይ ዝረኣናያ ናይ ዘብሕ ወይ ድማ ምሕራድ ንረቢ ጥራሕ እዩ ዝግባእ ዝበልናዮ፣ ሎሚ ድማ ሓንቲ ኣገዳሲት ኣርእስቲ ኣላ። እዛ ኣርእስቲ እዚኣ እንታይ እያ? ባብ ላ ዩዝበሑ ሊላሂ ቢመካን ዩዝበሑ ፊሂ ሊገይሪላህ። ሓደ ቦታ ንዘይረቢ ዝሕረደሉ እንድሕር ደኣ ኮይኑ፣ ንኣጅናን ድዮም፣ ንሸያጢን ድዮም፣ ንሰነም ድዮም ድሓርደሉ እንተ ደኣ ኮይኖም፣ ኣብቲ ቦታ እቲ ሊላህ ኢልካ ኣብቲ ቦታ ክትሓርድ ኣይፍቀድን እዩ። እዚ ኸ እንታይ መርትዖ ኣለዎ ንዝብል ንዕኡ ክንርኢ ኢና ማለት እዩ። ላ ዩዝበሑ፣ ያዕኒ፣ ቢመካኒን ዩዝበሑ ፊሂ ሊገይሪላህ። ኣብቲ ንዘይረቢ ዝሕረደሉ ቦታስ ኣብኡ ክትሓርድ የብልካን። لأن الذبح في هذا المكان وإن كان لله ولا لله እንተኾነስ፣ እንድሕር ደኣ ሰባት ኣብቲ ቦታ እቲ ንዘይረቢ እንተ ደኣ ዝሓርዱ ኮይኖም፣ ኣብቲ ቦታ እቲ ኸይድካ ክትሓርድ ንሊላህ እውን እንተኾነ ኣይፍቀድን እዩ። ንምንታይ ተተባሂሉ? فإنه وسيلة إلى الشرك። ምኽንያቱ ናብ ሽርክ ዝመርሕ መንገዲ እዩ። ንሶም እቲኦም ሽርክ ዝገብሩ እንዲዮም ኣብኡ ዝሓርዱ። እወ፣ እሞ ኣነስ ደሓን ሊላህ ኢለ ተልካ ኣይትኺድ ኣብኡ። ንምንታይ ተተባሂሉ? لأنه ናብ መንገዲ ወሲላ፣ ናብ ሽርክ ደብጽሕ መንገዲ ስለ ዝኾነ። وكذلك في الذبح في هذا المكان تعظيم له ومشابهة للمشركين። ኣብኡ ይሓርዱ ኣለዉ ንዘይረቢ። ንስኻ እውን ምስኦም ኮይንካ ኣብኡ ክትሓርድ ከለኻ ተሸቡህ፣ ምስኣቶም ትመሳሰል ኣለኻ። ከምኡ እውን እቲ ቦታ ክብረት ሂቦሞ እዮም ዘለዉ፣ ንስኻ ድማ ከምኡ ድማ ክብረት ትህቦ ኣለኻ ማለት እዩ። وقد نهى النبي صلى الله عليه وسلم عن المفضية إلى الشرك። ኩሉ ናብ ሽርክ ድወስድ ዘበለ ነቢ ዓለይሂ ሰላቱ ወሰላም ንኹሉ ከልኪሎሞ እዮም። ከም ምንታይ እንድሕር ደኣ ኢልና፣ مثل نهيه عن الصلاة إلى القبور وإن كان المصلي لا يصلي إلا لله። ኣብ መቓብር ኮይንካ ክትሰግድ ነቢ ዓለይሂ ሰላቱ ወሰላም ከልኪሎም እዮም። እቲ ሰላት እኮ ሊላህ እዩ፣ ላኪን ኣብቲ መቓብር እቲ ቦታ እቲ ተኸልኪሉ ማለት እዩ። ንምንታይ እንተ ደኣ ኢልካ፣ ኣብ ቀብሪ ኣብ ሰብ ዝተቐበሩ ብዙሕ ንዘይረቢ ዒባዳ ስለ ዝግበር፣ እስኻ እውን ሙሻረካ ንዓቶም ክትመስል የብልካን ማለት እዩ። وقد نهى عن الدعاء عند القبور وإن كان الداعي لا يدعو إلا لله። ኣብ ቀብሪ ኸይድካ እውን ኣብኡ ኸይድካ ንረቢ ኣይትለምን። እንታይ ደኣኒ ንዕኦም ነቶም ሞይቶም ደለዉ ዱዓ ጌርካሎም ጥራሕ ኢኻ ክትከይድ ደለካ ማለት እዩ። لكن هذا المكان لا يصلح التعبد فيه لأنه وسيلة إلى الشرك። እዚ ቦታ እዚ እቲ ንሳቶም ንዘይረቢ ዝሓርዱሉ ደለዉ፣ ንስኻ ድማ ንብኡ ከይድካ ክትሓርድ፣ ሓደ መንገዲ ናይ ሽርክ ስለ ዝኾነ ካብኡ ክትርሕቕ እዩ ዘለካ። ምኽንያቱ ንሽርክ ዝወስድ ኩሉ ከልኪሎም ነቢ ዓለይሂ ሰላቱ ወሰላም። وكذلك نهى عن الصلاة عند غروب الشمس። ፀሓይ ክትዓርብ ከላ ከይትሰግዱ ኢሎምና ነቢ ዓለይሂ ሰላቱ ወሰላም። لأنه وسيلة إلى عبادتها، لأن المشركين كانوا يسجدون لها عند الغروب። እቶም ሙሽሪኪን ንፀሓይ ዝሰግዱ ኣለዉ። ክትዓርብ እንከላ ፀሓይ ይሰግዱላ እዮም። እምበኣረይ እስኻ ድማ ኣብዚ ወቕቲ እዚ ሰላት ሊላህ ወላ ረክዓተይን ወላ ዝኾነ ነገር ከይትሰግድ፣ ኣብ ፀሓይ ትዓርበሉ ግዜ ምስኣቶም ሓደ ንኸይትመሳሰል። ونهى عن الصلاة عند شروق الشمس። ፀሓይ ክትበርቕ ከላ ድማ ኣይትስገዱ ተባሂልና። لأن المشركين كانوا يسجدون لها في هذا الوقت። ክትበርቕ ከላ ነይሮም ንፀሓይ ዘምልኹ ኣብኡ ኣብታ ግዜ እቲኣ ነታ ፀሓይ ትበርቕ ኣላ ኢሎም ስጁድ ስለ ዝገብሩ፣ ንሕና ድማ ንምስኦም ንኸይንመስል ረሱል ዓለይሂ ሰላቱ ወሰላም ኣብዚ ግዜ እዚ ሰላት ሊላህ ኣይስገድን ኢሎም ማለት እዮም። እታ ፀሓይ ትበርቀላ። فكل موطن وكل زمان قد اتخذه المشركون لعبادتهم فإننا نهينا أن نشاركهم فيه። ኩሉ ቦታ ድዩ፣ ግዜ ድዩ፣ እቶም ሽርክ ዝገብሩ ሰባት ዘካይድሉ ዒባዳ ኣብቲ ግዜ እቲ ድማ ንሕና ተኸልኪልና ማለት እዩ። وأمرنا أن نبتعد عنه፣ ካብኡ ክንርሕቕ ኢና ተኣዚዝና። ንምንታይ? ባብ ሰዱ ዘራኢዕ ዝበሃል ማለት እዩ። ናብ ሕማቕ ዝወስድ መንገድ ብኣግኡ ከሎ ክትርሕቕ እዩ ዘለካ ማለት እዩ። ከምኡ እውን ومن باب قطع المشابهة للمشركين፣ ንዓቶም ድማ ክትመስል የብልካን። من تشبه بقوم فهو منهم ኢሎም። ንኻልኦት ህዝቢ ድመሰለ፣ ንኻልኦት ዲን ድመሰለ ካብኣቶም እዩ ኢሎም እውን ኣነቢ ዓለይሂ ሰላቱ ወሰላም። مما يعطي دين الإسلام استقلالية تامة عن كل دين سواه من الأديان الباطلة። ኩሉ ብጀካ ዲን ኣልኢስላም ካሊእ ብምሉኡ ናይ ጥፍኣት እዩ። እምበኣር ካብ ኩሉ ናይ ጥፍኣት ድኾነ ረሱል ዓለይሂ ሰላቱ ወሰላም ከልኪሎምና እዮም። ካብኡ ድማ ምስኡ ክንመስል እውን ያዕኒ ክልኩላት ኢና ማለት እዩ። ወረቢ ስብሓንሁ ወተዓላ ምስቶም ሙሽሪኪን ወይ ድማ ንሶም ዝገበርዎ ወይ ኣብቲ ናቶም ቦታ ኣብኡ ዒባዳ ክትገብር እውን ከልኪሉ እዩ። ረቡና ዓዘ ወጀል ኣያ ኣብ ሱረት ተውባ ኣላ፣ እንታይ ኢሉ? لا تقم فيه أبدا ኢሉ። أي في مسجد الضرار። መስጅድ ዲራር ትበሃል ናይ መጉዳእቲ ደረር ኢሎም ድሰርሕዋ መስጊድ ነይራ እቶም ሙናፊቂን። نهى للنبي عن الصلاة في هذا المسجد፣ ኣብቲ መስጊድ እቲ ከይትሰግድ ኢሉ ረቡና ዓዘ ወጀል ከልኪልዎም። ጠብዓን ሓደ እዩ፣ ኣባ ዓምር ዝበሃል ኣልፋስቅ፣ ኣቡ ዓምር ኣራሂብ ይበሃል ነይሩ። ብዙሕ ክታብቲ ናይ ቀደም ገለመለ ይቐርእ ነይሩ። ራሂብ እዮም ዝፈልጥዎ ነይሮም። ነቢ ዓለይሂ ሰላቱ ወሰላም ኣልፋስቅ ኢሎሞ። እዚ ሰባት የኽብርዎ፣ ብዙሕ ነገራት ይገብር ነይሩ። ረሱል ዓለይሂ ሰላቱ ወሰላም ንመዲና ምስ መፁ ሰብ ክብረት ምስ ሃቦም ምስ ረኣየ፣ ሱብሓነላህ ሓሲድዎም። ሓሰድ ሒዝዎ፣ ሓታ ኣብ መዲና ክቕመጥ ኣይደለየን፣ ከይዱ ናብ ሻም ገፁ ማለት እዩ። ሕጂ ካብ መንገዲ ረሱል ስለ ዝወፀ ኣቡ ዓምር ኣልፋስቅ ይበሃል ማለት እዩ። ثم ذهب هذا الكافر إلى الشام፣ ናብ ሻም ገፁ በዚ በዓል ወገን ሱርያ ከይዱ يؤلب النصارى على رسول الله صلى الله عليه وسلم፣ ብኡ ደለዉ ነሳራ እዚ ከምዚ ዝበለ ነዚ ክትቃለስዎ እንዳ ኣለኩም እንዳበለ ከንቀሳቕስ ጀሚሩ ማለት እዩ። وكتب وهو في الشام إلى جماعة من المنافقين في المدينة፣ ኣብ መዲና ኣስላሚና እንዳበሉ ዘየስላም ሙናፊቂን ብዙሓት ነይሮም። ናብኣቶም እውን ደብዳቤ ጽሒፉሎም ማለት እዩ። أن ابنوا لنا مكانا من أجل أن نجتمع فيه ونتشاور፣ ሓንቲ ቦታ፣ ጽቡቕቲ ቦታ፣ ኣብ ጽቡቕ ቦታ ርኢኹም፣ ኣብኡ መጺና፣ ኣነ ክመጽእ እየ፣ ኣብኡ መጺና ንተኣኻኸበሉ፣ ንዘራረበሉ ቦታ ግበሩ ኢልዎም። يريد أن يكون هذا المكان محل اجتماع፣ ኣንጻር ናይ ረሱል ዝእከብሉ ክሰርሕ ደልዩ ማለት እዩ። وكانوا لم يجرؤوا على أن يبنوا፣ እንታይ ኢልና ኢና እሞ ክንሰርሕ ኢሎም፣ ዳሕራይ እንታይ ገይሮም እሞ መስጊድ ኢልና ደይ ንሰርሓ ኢሎም፣ መስጊድ ክንሰርሕ ኢና ኣብዚ ቦታ ኢሎም ማለት እዮም። ንምንታይ ደኣ ሰሪሕኩም ኣብዚ መስጊድ ከሎ እዚ ናይ ረሱል ምስ ተባሃሉ፣ እቶም ዱዓፋ፣ እቶም ዓበይቲ ክኸዱ ደይክእሉ፣ ማይ ክኸውን ከሎ ገለ፣ ንፋስ ክብርትዕ ከሎ ኣብዚኣ ክንሰግድ ምእንትን ኢሎም ብኸምዚ ዓይነት እታ ቦታ ሰሪሖማ ማለት እዮም። ኩላ ግዜ እቶም ጸላእቲ ናይ እስልምና ዘይኣልምዎ ነገር የለን። فوعدهم፣ ሕጂ መጺኦም ንረሱል እንታይ ኢሎሞ? ወላሂ ንሕና ስኒ ከምዚ ኢልና መስጊድ ሰሪሕና ስለ ዘለና ኣብኡ መጺኹም ክትሰግዱልና ኢሎሞም። በረካ ክረክብ። وقال إنا على سفر፣ النبي صلى الله عليه وسلم ሕጂ መገሻ ኣለና፣ غزوة تبوك ንኸይድ ኣለና፣ እንተ ደኣ ምስ ተመለስና إن شاء الله إذا رجعنا ኢሎሞም። فلما رجع من تبوك፣ ረሱል عليه الصلاة والسلام ካብ ተቡክ እንዳተመለሱ ከለዉ፣ መዲና ከይኣተዉ ከለዉ፣ ሓደ ለይቲ ክልተ ለይቲ ክተርፎም እንከሎ፣ ዋሕይ ካብ ሰማይ መጺኡ፣ لا تقم فيه أبدا ዝብል፣ እቲ ሕማቕ ውዲቶም፣ ሕማቕ ንተንኮል ኢሎም ከም ደኣለሙ፣ ከም ድሰርሕዎ፣ ረበል ዓለሚን ከሺፍዎም ማለት እዩ። لا تقم فيه أبدا፣ النبي صلى الله عليه وسلم ኣብዚ ቦታ እዚ ከይትሰግድ ተባሂሎም። ففي هذا الآيات፣ ኣብዚ እንታይ እዩ ደረዳእና ማለት እዩ? እዚ ዝኾነ ይኹን ናይ ሙሽሪኪን፣ ነቶም ከሓድቲ፣ ንዓኣቶም ኢሎም ዝገብርዎ ነገራት ኣብኡ ክሻረክ ከም ዘይብልካ ማለት እዩ። ዳሕራይ ድማ እስላማይ ኩላ ግዜ ጥንቁቕ ክኸውን ኣለዎ ማለት እዩ። ኩላ ግዜ መን እዩ እቲ ኸር ዝደሊ፣ መን እዩ ኸር ዘይደሊ፣ ኩላ ግዜ እንዳስተባሃልካ ክትከይድ ከም ደለካ ማለት እዩ። ولذلك እዞም ሰባት እዚኣቶም እዚ መስጊድ እዚ ንመስገዲ ኢልና ኢና ሰሪሕናዮ ምስ በሉ፣ ረበል ዓለሚን ድማ ከሺፍዎም። ኣነቢ ክመጽእ እዩ፣ ሕጂ ክልተ መዓልቲ ሰለስተ መዓልቲ ተሪፍዎ ኣሎ ክመጽእ እዩ እንዳተባሃሉ ከለዉ፣ ረቢ ድማ ብዋሒ ገይሩ ንረሱል عليه الصلاة والسلام ነጊርዎም፣ እዚ ቦታ እዚ ናይ ተንኮል ስለ ዝኾነ፣ لا تقم فيه أبدا፣ ኣብኡ ገጽካ ጠጠው ከይትብል፣ ኣብኡ ከይትሰግድ ተባሂሎም፣ መስጅድ ዲራር ክፈርስ ኣለዎ ኢሎም ድማ ኣፍሪሶሞ ማለት እዮም። فدل هذا ይብሉ ዑለማእ على أنه لا يذبح لله في مكان يذبح فيه لغير الله። ኣብ ቦታ ንዘይረቢ ዝሕረደሉስ ንረቢ ኢልካ እውን እንተኾነ ኣብኡ ክትሓረድ የብልካን ዝብል ካብዚኦም ወሲዶሞ ዑለማእ ማለት እዮም። كما لا يصلى لله في مكان أعد للمعصية والكفر፣ ከምቲ ኣንጻር ናይ እስልምና ኢሎም ውዲት ገይሮም ሰሪሖሞ ኣብቲ ቦታ እቲ ከይትሰግድ ተባሂሎም ዘለዉ፣ ወላ እኮ እቲ ቦታ ተረኣኻዮ ከምዚ ናይ መስገዲ ተባሂሉ ተተሰርሐ እውን፣ كذلك لا يذبح لله في مكان أعد للمعصية፣ ከምኡ ድማ እቲ ሽርክ ዝገብሩ ሰባት ንኣጅናን ድዮም ንደሪሕ ድዩ ወይ ንዝኾነ ነገር ዝሓርድሉ ዘለዉ ቦታ ናታቶም እዩ፣ ኣብኡ ገጽካ ኣይተቕረብ ተባሂሉ፣ ኣብኡ ገጽና እውን ክንቀርብ የብልናን ማለት እዩ። ልክዕ ከምቲ ካብቲ መስጅድ ዲራር ነቢ عليه الصلاة والسلام ዝተኸልከልዎ። ረቡና عز وجل እንታይ ኢልዎም ንረሱል? لمسجد أسس على التقوى من أول يوم أحق أن تقوم فيه هو مسجد قباء። እቲ መጀመርያ ዝተሰርሐ መስጊድ ቁባእ ኣብኡ ተደይ ኮይኑ ኣብ ካሊእ ጠጠው ከይትብል ወይ ድማ ከይትሰግድ፣ لا تقم فيه أبدا ተባሂሎም። وفيه دليل على فضيلة مسجد قباء። መስጂድ ቁባእ እውን ካብተን ቀዳሞት ዝተሰርሐት እያ። لمسجد أسس على التقوى من أول يوم أحق أن تقوم فيه ተባሂሎም ደለዉ ነቢ ዓለይሂ ሰላቱ ወሰላም። እዚ መስጂድ ቁባእ ሲ ማዕረ ክንዲ ምንታይ ክብረት ከም ዘለዎ እውን ንእግረ መንገድና ካብዚ ንርዳእ ማለት እዩ። وفضل أهله رضوان الله عليهم፣ እቲ ንዕኡ ዝሰርሑ ድማ ምሩጻት ምዃኖም እውን በዚ ተመስኪሩሎም። وأن هذا المسجد بقي له الفضل في الإسلام إلى أن تقوم الساعة፣ ክሳብ የውም ኣልቅያማ ድማ መስጂድ ቁባእ እቲ ዝበለጸ ኮይኑ፣ እቲ መስጂድ ዲራር ንጉድኣት ኢሎም ዝሃነጽዎ ግን ፈሪሱ በሪሱ ተሪፉ ማለት እዩ። እምበኣር لا تقم فيه أبدا ካብ በሎም ንረሱል ዓለይሂ ሰላቱ ወሰላም ረቡና ዓዘ ወጀል፣ ኣብኡ ኸይድካ ኣይትስገድ ካብ ተባሃሉ፣ እምበኣረይ ሽርኪ ዝግበረሉ ቦታ እንተ ደኣ ኮይኑ እውን ኣብቲ ሽርኪ ዝግበረሉ ኣብኡ ክትሓርድ እውን ኣይግባእን እዩ ማለት እዩ። ሓዲስ ኣሎ ነዚ ንብሎ ዘለና፣ ኣብቲ ንሽርኪ ኢሉ ድገብርሉ እንተ ደኣ ኮይኖምሲ ኣብኡ ክትሓርድ የብልካን ንብሎ ዘለና። ሓዲስ ሳብት እብኒ ደሓክ ዝተባሃለ፣ رواه أبو داود። ኣብኡ እንታይ ዝብል ኣሎ? ሓዲስ ሳብት እብኒ ደሓክ قال نذر رجل أن ينحر إبلا። ሓደ ሰብኣይ ሓንቲ ግመል ክሓርድ ነዝር ገይሩ፣ መብጽዓ ኣትዩ። በስ እታ ክሓርዳ ዝደለየ ኣብ ምንታይ? ብብዋና፣ ብዋና ዝተባህለት ቦታ ኣብኣ እየ ድሓርዳ ኢሉ ተማባጺዑ ማለት እዩ። فسأل النبي صلى الله عليه وسلم፣ መጺኡ ንረሱል ኣብ ከምዚኣ ቦታስ ክሓርድ ንያ ገይረ፣ ነዝር ገይረ፣ መብጽዓ ገይረ ኢሉ ሓቲትዎም። فقال፣ ሕጂ ነቢ ዓለይሂ ሰላቱ ወሰላም ሓቲቶሞ፣ هل كان فيها وثن من أوثان الجاهلية يعبد ኢሎሞ። ኣብኡ ብቲ ቦታ ስኒ ካብቶም ናይቶም ቀዳሞት ዝነበሩ ዝኾነ ይኹን ዒባዳ ዝግበረሉ ቦታ ድዩ ነይሩ ኢሎም ሓቲቶሞ። ምስ ሓተትዎ ሰሓባ እቲ ቦታ ፈልጥዎ ስለ ዝኾነ قالوا لا፣ እቲ ቦታ ወላ ሓንቲ ይነበሮን። ሜዳ ወላ ሓንቲ ዝኾነ ዒባዳ ቅድሚ ሕጂ ወላ ብኣያም ልጃሂልያ ኣይነበሮን ኢሎሞም። قال فهل كان فيها عيد من أعيادهم፣ ገለ ኸኒ ኣብኡ ኣኼባታት ናይ ዒዶም ወይ ናይ በዓላቶም ዝገብሩሉ ቦታ ድዩ ነይሩ ኢሎሞም። قالوا لا፣ ኣይኮነን ኢሎሞም። فقال رسول الله صلى الله عليه وسلم أوف بنذرك፣ እምበኣረይ እቲ መብጽዓ ዝኣተኻዮ ፈጽሞ ኢኻ። فإنه لا وفاء لنذر في معصية الله፣ ሓደ ሰብ ኣብ ማዕስያ ዘለዎ፣ ኣብ ዘንቢ ዘለዎ፣ ኣብኡ መብጽዕኡ ኣይፍጽምን እዩ። ولا فيما لا يملك ابن آدم፣ ኣብ ዘይውንኖ ድማ መብጽዓ ኣይኣትውን እዩ ኢሎም ነቢ ዓለይሂ ሰላቱ ወሰላም፣ ነቲ መብጽዓ ዝኣተወ እታ ጉዳዩ ክፍጽም ኣፍቂዶምሉ። እዚ ሓዲስ እዚ ብትንታነ እንተ ደኣ ክንሪኦ ኮይንና፣ ሓዲስ ሳብት እብኒ ደሓክ ይበሃል። ኣልኣሽሃሊ ሰሓቢዩን ጀሊል፣ ካብቶም ዓበይቲ ሰሓባ እዩ። እንታይ ኢሉ? أن رجلا نذر፣ ሓደ ሰብኣይ ስኒ መብጽዓ ኣትዩ። ነዝር ማለት ምምብጻዕ፣ እዚ ሓደ ካብቲ ፍቱው ዝኾነ እዩ። እንተ ደኣ ኣቲኻዮ ኮይንካ እቲ መብጽዓ ክትፍጽሞ ፍቱው እዩ ማለት እዩ። يقال نذر كذا إذا التزمه፣ ነዝር መብጽዓ እንተ ደኣ ኣትዩ፣ እታ ደኣተዋ ነፍሱ ኣገዲዱ ኣሲርዋ ኣሎ ማለት እዩ። ተማባጺዕካ ኢኻ ክትፍጽሞ ኣለካ ማለት እዩ። وأما في الشرع فالنذر እንታይ ማለት እዩ? إلزام المكلف نفسه طاعة لله لم تجب عليه بأصل الشرع። ኣብ ሸርዒ ዘይተገደድካዮ ባዕልኻ ከምዚኣ እንተ ደኣ ኮይና ከምዚኣ ክገብር እየ ኢልካ ንነፍስኻ ግዴታ ዝገበርካላ፣ እዚ ነዝር ይበሃል ማለት እዩ። ነዝር ወይ ስያም ክጸውም እየ ኢልካ ነዝር ይገብር ሰብ፣ ወይ ሰላት ክሰግድ እየ ይብል፣ ወይ ሓጅ ክገብር እየ ይብል፣ ወይ ዑምራ ክገብር እየ፣ ወይ ሰደቓ ክገብር እየ ኢሉ ደይነበረ ፈርዲ፣ ንዕኡ ግዴትኡ ዘይነበረ ግዴታ ይገብር ማለት እዩ። ሶኒ ሶኒ ክጸውም እየ ኩላ ግዜ እንተ ደኣ ከምዚኣ ረኺበ እንተ ደኣ ኢሉ ናይ ግድን ክጸውም እዩ ማለት እዩ። ላኪን ወነዝር ፊል ኣስል፣ እቲ መብጽዓ እዚ ብመሰረቱ ጽሉእ እዩ፣ መክሩህ እዩ፣ ኣይፍተውን እዩ። እንተ ደኣ ኣቲኻዮ ኢኻ ደኣ ትግደድ ዘለኻ እምበሪ፣ ከይኣተኻዮ ከለኻ ንኽትኣቱ ግን መክሩህ እዩ። ወላ ዩስተሓቡ ሊልኢንሳን ኣነሁ የንዙረ ሊናሂሂ ዓን ነዘር ሰለላሁ ዐለይሂ ወሰለም። ረሱል ዐለይሂ ሰላቱ ወሰላም እውን ነዝር መብጽዓ ኣይትእተዉ ኢሎም እዮም። እንታይ ኢሎም? ኢነ ነዝር ላ ያእቲ ቢኸይር፣ መብጽዓ ኮኒ ደምጽኣልካ ኸይር የለን። ወኢነማ ዩስተኽረጁ ብሂ ሚነል በኺል፣ ካብ ጠማዕ ሰብ፣ በቃቕ ዝኾነ ሰብ ካብኡ እዩ እምበር ድርከብ እምበር መብጽዓ ደምጽኣልካ ኸይር የለን። መብጽዓ ስለ ዝገበርካስ ከምዚ ድፍጸመልካ ነገር የለን። ባዕልኻ ደኣ ንነፍስኻ ተገድዳ ዘለኻ እምበር ማለት እዩ። ወፊ ሪዋያ ላ ተንዝሩ እውን ድብል ኣሎ ኣብ ገለ ሓዲስ ማለት እዩ። ብናሂ ፈኢነ ነዝር ላ ያእቲ ቢኸይር። ካብ ሓደ ጠማዕ ክንዲ ስቕ ኢሉ ዝጸውም ወይ ክንዲ ስቕ ኢሉ ሰደቃ ዝገብር፣ ከምዚኣ እንተ ደኣ ረኺበ ከምዚኣ ክገብር እየ እንተ ደኣ ኢሉ፣ እዚ እንታይ እዩ? ናይ ብቃቐ ወይ ጠማዕ ምዃኑ እዩ ዘረድእ ማለት እዩ። ፈማ ዳመ ልኢንሳን ዓለ ሰዓ ፈኢነሁ ላ የንበቂ ለሁ ኣን የንዙራ ሊየኩና ፊ ሰዓ። ስኻ ደይተገደድካዮ፣ መሰለን ሰላት 20 ረክዓ ክሰግድ እየ እንተ ደኣ ከምዚኣ ረኺበ ኢልካ፣ ኣስለን እተን 20 ረክዓ ግዴታኻ ኣይነበራን። ባዕልኻ ግን ክሰግድ እየ ኢልካ ግዴታ ትገብረላ ኣለኻ ነታ ነፍስኻ ማለት እዩ። ኣብ ሰላም ዝነበርካ ደይተገደድካዮ ባዕልኻ ግዴታ ኣምጺኻላ ንነፍስኻ ማለት እዩ። ኢን ኣራዳ ኣን የተዓበድ ወያእቲ ብጣዓ ኣታ ቢሃ። እንድሕር ደኣ ክትሰግድ ደሊኻ ኣብታ ደስ ትበለካ ምሰገድካ ነይርካ። ኣብታ ደስ ትብለካ ክትጸውም ትኽእል ኢኻ። ላኪን ባዕልኻ እንተ ደኣ ነፍስኻ ከምዚኣ ክገብር እየ ኢልካ ኣገዲድካያ ግን ናይ ግድን ክትፍጽሞ ኣለካ ማለት እዩ። ዋጅብ ይኾነካ እንድሕር ደኣ መብጽዓ ኣቲኻ እሞ እቲ ጉዳይ ድማ ኣጋጣሚ ኮይኑ ተሳኺዑ ኣሎ ኮይኑ ናይ ግድን እታ ደኣ ኣተኻያ ክትፍጽማ ኣለካ ማለት እዩ። ቃለ ተዓላ፣ ረቡና ዓዘ ወጀል እውን እንታይ ኢሉ? ዩፉነ ቢነዝር ወየኻፉነ የውመን ካነ ሸሩሁ ሙስተጢራ። እዚኣቶም ረበል ዓለሚን ንኢድዎም እታ ቃል ድኣተውዋ ድፍጽሙ ኢሉ። መብጽዓ ምስ ኣተውስ መብጽዕኦም ድፍጽሙ። እንተ ደኣ ኣቲኻ እታ ቃል ክትፍጽማ እዩ ዘለካ ማለት እዩ። ወልዩፉ ኑዙረሁም እውን ኢሉ ረቡና ዓዘ ወጀል። ከምኡ እውን ረቡና ዓዘ ወጀል ወማ ኣንፈቅቱም ሚን ነፈቀቲን ኣው ነዘርቱም ሚን ነዝሪን ፈኢነ ላሃ ያዕለሙሁ ኢሉ። እቲ ሰደቃ ኢልኩም ትስደቅዎ፣ እታ መብጽዓ ኣቲኹም ድተማጻባዕኩማ ኩሉ ረቢ ይፈልጦ እዩ ካብ በለ፣ ከምኡ እውን ነቢና ሙሓመድ ዓለይሂ ሰላቱ ወሰላም መን ነዘረ ኣን ዩጢዕ ኣላህ ፈልዩጢዕሁ ኢሎም። ሓደ ሰብ እንተ ደኣ ክፍጽም እየ ኢሉ ቃል ኣትዩ፣ እታ ቃል ድኣትዋ ይፈጽማ። ናይ ግድን ይኾነካ፣ ግዴታ ትግደድ ኢኻ፣ ምኽንያቱ ባዕልኻ ንነፍስኻ ግድን ስለ ዝገበርካላ ማለት እዩ። እዚ ሰብኣይ ድማኒ ቃል ኣትዩ፣ ንያ ገይረ እየ፣ መብጽዓ ኣትየ ኣብ ሓንቲ ላም፣ ሓንቲ ግመል ንኽሓርድ ኢልዎም፣ ኢብል ግመል ማለት እዩ፣ ኣን የንሓር። ጥብዓን ግመል ተኾይኑ ናሕር እዩ ድበሃል። በቐር ወይ ድማኒ ከብቲ ወይ በጊዕ ትሓርድ ተኾይንካ ድማኒ ዘብሕ ይበሃል ማለት እዩ። ሊኣኑ እቲ ትሕረደሉ ኣብ ናሕር ፍልይቲ ቦታ ስለ ዝኾነት፣ ኣልኢብል ትንሓር ይብሉ ማለት እዮም። ኣብ ምንታይ እዩ ኸ ክሓርዳ ደልዩ እዚ ሰብኣይ እዚ? እታ መብጽዑ ብዋና ዝተባህለት። ብዋና ድማኒ መውድዕ በይነ መካ ወልመዲና፣ ኣብ መንጎ መካን መዲናን ኣብ ማእከል ትርከብ እያ ማለት እዩ። ገለገለ እኮ ብወገን የለምለም ሚቃት ኣህልል የመን ብኡ ወገን እያ ትርከብ ይብሉ ማለት እዮም። ብናይ የንቡዕ ወገን እያ ትርከብ እውን ድብሉ ኣለዉ ማለት እዮም። ኣልምሂም እዚ ሰብኣይ ኣነ ኣብዛ ብዋና ትበሃል ቦታ ኣብኣ ክሓርድ ቃል ኣትየ ኢልዎም። ኣነቢ ዓለይሂ ሰላቱ ወሰላም እሞ እዛ ቦታ እዚኣ ስኒ ኣለዋ ድዩ ኮይኑ ካልኦት ዒባዳ ዝገብሩላ ኢሎም ሓቲቶሞ። ወላሂ የብላን ኢሎሞም። እምበኣር እንድሕር ደኣ ካልኦት ኣብቲ ቦታ እቲ ዘይሓርድሉ እንተ ደኣ ኮይኖም፣ እንተ ደኣ ኣብኡ ዝኾነ ይኹን ዒባዳ ደይፍጸመሉ እንተ ደኣ ኮይኑ ሕራይ ኢሎሞ። ብማዕና ኣብኡ ግን ካልኦት ድሓርድሉ ቦታ ሽርክ ዝግበረሉ እንተኾይኑ ግን ከይትኸይድ ማለት እዩ። ኢዘን ኣነቢ ዓለይሂ ሰላቱ ወሰላም ዝኾነ ይኹን ናይቶም ናይ ጃሂልያ ኣብኡ ከይዶም ዝገብርሉ ነይሩ ድዩ ኢሎም ሓቲቶሞ፣ ላ ኣይነበረን ምስ በልዎ፣ በል ኣውፊ ብነዝረክ ኢሎሞ፣ እታ ድኣተኻያ ቃል ፈጽማ ኢኻ ኢሎም ኣነቢ ዓለይሂ ሰላቱ ወሰላም ንኽፍጽማ ኣዚዞሞ። ኢዘን እንታይ የረድኣና ማለት እዩ? እቲ ቦታ ድኾነ ቦታ ንዘይረቢ ዝሕረደሉ እንተ ደኣ ኮይኑ ኣብኡ ኸይድካ ክትሓርድ ወላ ሊላህ ተኾነ ከም ደይፍቀድ ማለት እዩ። እዚ ኩሉ እዚ ዘረድኣና ደሎ እቲ ሽርኪ ክንዲ ምንታይ ሓደገኛ ምዃኑ፣ ናብ ሽርኪ ድወስድ ነገራት ድማ ካብኡ ክንጥንቀቕን ካብኡ ክንርሕቅን ከም ደለና። ምኽንያቱ ሽርኪ ኩላ ግዜ ናብ ኩፍሪ ወይ ድማ ናብ ክሕደት መንገዲ ድወስድ ስለ ዝኾነ ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.